ዛንታ ሚካኤል፣ ሓቀኛ ታሪኽ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ ሻውዓይ ክፋል ዛንታ ሚካኤለ፣ ሚካኤለ ምስ ብጾቱ ብሕማም ንያት ከም ዝተሻቐሉ፣ ንያት ተስፋ እኮ ተረኸቡላ፣ መራሕቲ መንገዲ እውን ማይ ክነምጽእ ኢና ኢሎም ነታ ጃሎን ገዲፎምሎም ከም ዝኸዱ፣ ሓደ ካብ ኩላቶም ነቶም መራሕቲ መንገዲ ከም ዝጠርጠሮም ነጊርዎም፣ ግን ከም ዘይተቐበልዎ ምስ ደንጎይዎም ኩሎም ቀቢጾም ናብ ተስፋ ምቑራጽ ከም ዝኣተዉ፣ ተወሳኺ ኣዝዩ ዘሰንብድ ክንዲ ሓደ ጎቦ ዝኸውን ካምሲን ማለት ኣቦ ኩራ መጺኡ ከም ዘሰንበዶም ተዓዚብና ነይርና። ዝቕጽል ሻሙናይ ክፋልከ እንታይ ሒዝልና ኣሎ? እስከ ሓቢርና ንከታተል። ክቡራት ሰማዕቲ፣ ቅድሚ ናብ ዛንታ ምእታወይ፣ ካምሲን ማለት ብልሙድ ኣጸዋውዓ ትግርኛ እውን ኣቦ ኩራ፣ ከምዚ ብንፋስ እኩብ ሓመድ ዝመጸካ ማለት እዩ። ብቐዳማይ ከም ዘይተረደአቶም ብዙሓት ሰባት ገሊጾምለይ ነይሮም። ሕጂ ግን ሓቲተ፣ ብትግርኛ እውን ኣቦ ኮራ እዩ ዝበሃል። እቲ ካምሲን ማለት ኣቦ ኮራ እንዳቐረበ ስለ ዝመጸ፣ ብሓንሳብ በቲ ሓመድ ክንቅበር እዩ ነይሩ ሓሳበይ። መሊሰ ተሲኤ ናብቶም ተስፋ ዝቖረጹ ብጾተይ ይኸይድ። ዓቕሊ ጽበት እዩ ላዕልን ታሕትን ዘብለኒ ነይሩ። እቲ ንፋስ ግን ናይ ኣምላኽ ይሓይሽ ዝሒሉ ነቲ ሒዝዎ ዝመጸ እኩብ ሓመድ ኣብ ጥቓና ጎቦ ሰርሖ። ኣብቲ ፈለማ ምእማን ኢና ስኢንና። ሞይትና ኢልና ስለ ዝወዳእናዮ ከም ዘለና እውን ክሒድና። ናይ ብሓቂ ዲና ድሒንና? ኩልና ተጠማሚትና። ናብ ንያት ቀሪበ ዋላ ኣይትስምዐኒ ከም ዝደሓንና ግን ኣበሰርክዋ። ንያት ግን ንኹሉ ኣይትሰምዖ ኣይትርእዮ፣ ምስ ሃለዋታ እውን ኣይነበረትን። ኩልና ብታሕጓስ ተሓቋቒፍና ተሰዓዓምና። ኣጆኹም፣ እንኳዕ ደኣ ካብዚኣ ደሓን ወጻና እምበር፣ ሕጂ ዋላ ሓንቲ ንኸውን ኢና። ኣጆኹም። ገለ ተስፋ ኣብ ውሽጠይ ስለ ዝመጸኒ፣ ንሳቶም ድማ ማዕረ ሓይሎም ነቲ ሽግር ክጋደልዎ ከተባብዖም ፈተንኩ። ብርሂን ካብ ኩልና ፍልይ ዝበለ ስምዒት እዩ ነይርዎ። ነታ ነብሱ ግዲ ቀቢጽዋ፣ ህይወት ስኢሉ ከማና ተስፋ ክሰንቕ ኣይከኣለን። ናብ ንያት ቀሪብና ኮፍ በልና። መሬት ካልእ ሕብሪ ተላቢሳ ነይራ። ብቕድሜና እቲ ብሓመድ ዝተሰርሐ ጎቦ ኩድም ኢሉ ነይሩ። ናበይ ክኸውን ኣንፈትና ንኹልና ንጹር እኮ ተዘይኮነ፣ ሓይሊ ኣምላኽ ግን ኣብታ ሰዓት ኣርኣየና። ኣምላኽ ኩሉ ግዜ ምስ ውጹዓት ከም ዘሎ ካብ ልብና ኣመንና። ብሓንሳብ ኮይንና ነቲ ጸድፊ ገይሩ መዳይቦ ዝፈጠረልና ልዑል ኣምላኽና ኣመስጊንና። ብድሕሪ እቲ ኣዋን እውን ካልእ ብድሆ ቅድሜና ስለ ዝነበረና ኣብ ጎንና ክኸውን ለሚንና። ጸሓይ ሰቲዃ ጸላም ክወርሰና ምስ ጀመረ፣ ኩልና ተቐራሪብና ክንዕልል ጀመርና። ኣነ ብወገነይ ነቲ ዕላል ናብ ተስፋ ዝህቡ ቃላት ክቕልሶ እፍትን ነይረ። ብርሂን ግን ንኹልና ንተስፋና ዝፈታተን ዘረባ ገይሩ ንተስፋና የፍርሶ። ያ ጀምዓ፣ ኣይትሓዙለይ እምበር፣ ምማትና ዘይተርፍ እዩ። እታ ሞትና ግን ቀልጢፋ ትምጸና፣ ኣማውታና ድማ ይጸብቐልና ምስ በለ ኣብ ውሽጠይ ሕርቃን ተሰሚዕኒ። ኣፍጢጠ ጠመትክዎ። ዓወት ሕጂ እውን ሓንሳብ ስለ ዝተዳህለ ብዘይካ ዝበልናዮ ክሰምዕ ዝኾነ ቃል ኣየውጸን። ብርሂን፣ ትጋገ ኣለኻ። ንሕና ኣምላኽ ኣሚንና ክንድሕን ምዃንና ጥራይ ተስፋና ነብርኽ። ካብኡ ክንመውት ዲና ዋላ ክንወጽእ ከኣ ናይ ፈጣሪ ስራሕ ክኸውን። ዮናስ ዓርከይ ትርር ኢሉ ተዛረቦ። ገጽና ምስቲ ዶሮና ተጨማዲዱ ካልእ ፍጡራት ኢና መሲልና ነይርና። ዮናስ፣ ንምንታይ ግን ጥፍኣትና ክንቅበል ዘይንኽእል? ጃሎና ማያ ጸንቂቓ እያ። ምድረ ሰማይ ጸልሚቱ ኣንፈትና ሕውስውስ ኢልና እዩ። ኣብዚ ህረርማ ምድረ በዳ ብኸመይ ኢና ተስፋና ክነበርኽ? እስከ ንገረኒ ዮናስ። ቃላቱ ተረርቲ እኮ እንተነበሩ፣ ካብ ዓይኑ ግን ንብዓት ይውሕዝ ነይሩ። ሓቂ ንምዝራብ፣ ነተን ቃላት ሰሚዕና ዳርጋ ኩልና ኢና ምስኡ ተኪዝና። ዋላ ንዓና ንተስፋና ተፈታቲንና። ምኽንያቱ እታ ዝበላ ሓቂ እያ። ዋላ ኣብ ጥቓና ሰብ ዝርከቦ ቦታ ይህሉ ይኸውን፣ ንሕና ስለ ዘይንፈልጦ ግን በየን ኣቢልና ንረኽቦ? መሊሰ ናብቶም መራሕቲ መንገዲ ይምለስ። ምዃን ሓቆም፣ ንሶም ገንዘቦም ረኺቦም እዮም። ምሳና ነቲ በረኻ እንታይ ሕማሞም ዝኸድዎ ይብል። ግን ከምኦም ፍጡራት እንዲና። ክንድዚ ጭኩን ኢልና ኸኣ ይመጸኒ። ከምዚ ኢልና ምሉእ ምሸት ክንካታዕ ኣምሲና፣ ከባቢ ሰዓት 9 ኣቢሉ ይኸውን፣ ንያት ክትስእ ተቓለሰት። ኩልና ተሓጒስና ደጊፍናያ። ሓይሊ ኣይነበራን። ካብቲ ዝወዓለቶ ግን ትሓይሽ። ምስቲ ረስኒ ናይቲ መሬት እያ ትኸውን፣ ልባ ኣጥፊኣ ደቂሳ ውዒላ። ቃንዛ ከም ዝነበራ ኩነታታ ርኢና ክንርዳእ ኣይተሸገርናን። ንበገስ፣ ስቕ ኢልና ንቕድሜና ንኺድ ተባሃሂልና ንንያት ተሸኪምናያ ቁሩብ ተጓዓዝና። ጸላም ብምንባሩ ናብ ነብሎ ስለ ዘይነበረና ይውግሓልና ኢልና ኩልና ኣብቲ ሓመድ ደቀስና። መሬት ወጊሑ ኩልና ተሲእና ጸሓይ ከይተረረት ጉዕዞና ጀመርና። ብርሂን ቅድሜና ነቲ ምድረ በዳ ፈቲንዎ ስለ ዝነበረ ንኹልና ዘይተደቀሰ ሓንቲ ነገር ኣጠንቂቑና። ካብዚ ዘለናዮ ንርሓቕ። እዚ ከባቢ ንፋስ ዝኣከቦ ሓመድ ስለ ዝኾነ ምዉት መሬት ከይከውን ሒዝና ከይሰቱኽ ኢሉና። ፈለማይና ስለ ዝሰማዕናዮ ብፍርሒ ተበሊዕና። ከምቲ ዝበለና ኣጋፊሕና ነቲ እኩብ ሓመድ ሓለፍናዮ። ምሉእ መዓልቲ ንቕድሜና ክንጓዓዝ ውዒልና፣ ዓወት በብቑሩብ ክደኽመና ጀመረ። ማይ ጽምኢ እዩ ነይርዎ እምበር ብቕዓት ኣካላቱ ደሓን እዩ ነይሩ። ካብታ ተንቆልቁል ዝነበረት ህይወትና ዝኾነት ጃሎን ማይ ኣስተናዮ። ዝገደደ ሞራሉ ኣውዲቑ ኣብቲ መሬት ኣሳፊሑ ምትሳእ ኣበየና። ሓደ ደሓን ዝኾነ ሞራልን ሓይልን ዝነበሮ ዮናስ ዓርከይ ጥራይ እዩ። ዋላ ብርሂን እውን ካብ ዓወት ዝገደደ ኣብራኹ ንሕድሕደን እንዳጋጨወ ሰንከልከል እንዳበለ እዩ ዝኸይድ። ጸሓይ ብወገና ከምዛ ኣብ ካልእ ዓለም ዘይትበርህ ዘላ ምሉእ ሓይላ ናባና ዘበለቶ ክትመስል ርእስና ክሳብ ዝሕመና እያ ተንድደና ነይራ። ዓወት ኣይትስእነ ኢሉ ምስ ኣበየና ንዮናስ ንንያት ክቕበለኒ ነጊረ ኣብ መሬት ምስ ዓወት ኮፍ ኢለ፣ ምሽ ጽቡቕ ጸኒሕካ? ኣጆኻ፣ ሞራልካ ጥራይ ኣይተውድቕ እምበር ዝኹሉ ጸላም ክንሰግሮ ኢና። ተስፋ ምቑራጽ ግን መዘና የብላን ዓወት ሓወይ። ኣጆኻ፣ ኣጆኻ ተስእ እሞ ናናይ፣ ናናይ። ኣቃባጢረ ከተስኦ ፈተንኩ። ኣቱም ሰባት፣ ሞራል ዘውደቐ ሰብ ክትመልሶ ግን ዝከኣል ኣይኮነን። ሓቁ፣ ነቲ ጠሚትካ ዘይውዳእ ጎላጉል ምድረ በዳ ምስ ረኣየ፣ ኦሮማይ ትብል ቃል ኣብ ውሽጢ ኣትያ ሰኒፋቶ። ዋላ እታ ደሓን ዝጸንሐት መልሓስ እውን ተለኽተት። ኣነን ዮናስን ህይወት ስለ ዝፈተንና ግዲ ኮይንና ደሓን ኢና ነይርና። ከምቲ ዘዕለሉና ዓወትን ብርሂንን ግን ካብ ደሓን ዝኾኑ ስድራ ቤት ስለ ዝተወልዱ ብዙሕ ጸገም ኣይረኣዩን። ሚኪ ሓወይ፣ ኣነ ዝከኣለኒ ዓቕመይ ፈቲነ እየ። ሕጂ ግን ዓቕሚ የብለይን። ገዲፍኩምኒ ኪዱ። ኪዱ ነብስኹም ኣድሕኑ። ሕንቕንቕ እንዳበለ እዩ ተዛሪቡ። ካብ ጅቡኡ ቦርቶፊልዮ ኣውጺኡ ሃበኒ። ንሱስ ኣድራሽኡ ክሕብረኒ ደልዩ እዩ። ኣነ ግን ኣይተቐበልክዎን። ፍጽም። ገዲፍናካስ ኣይንኸይድን ኢና ኢለ ተስፋ ተኾኒለ ደቂስና ከለና ኣብ ፊትና መብራህቲ ከም ዝረኣና ሓቢረዮ። ተስፋ ድዩ ኮይንዎ ዋላ ንዓይ ተሰኪፍኒ ክትስእ ተቓለሰ። ሓይሉ ደሓን እዩ ነይሩ፣ ግን ሕልንኡ ስለ ዘዕረበ ክትስእ ተጸገመ። ካብታ ተሓንጊጠያ ዝነበርኩ ማይ በታ መኽደኒ ጎረርኡ መሊሰ ኣጥለልኩሉ። የማነይቲ ኢዱ ናብ ክሳደይ ሰቒለ ሓጊዘ ሓፍ ኣበልክዎ። ዮናስ ዓርከይ ምስ ብርሂን ተመራሪሖም ካባይ ቁሩብ ርሒቖም እዮም ብዓቕሞም ዝጓዓዙ ነይሮም። ብርሂን ንዮናስ መሪሕዎ እዩ ነይሩ። ዮናስ ዓርከይ ንንያት ተሰኪምዋ ስለ ዝነበረ ከምቲ ዝድለ ኣይሰጎመን። ኢዱ ኣብ ክሳደይ ገይረ ፍርቂ ነብሱ ተሰኪመ ክጓዓዝ ጀመርኩ። ነቲ ኣብ ቅድመይ ዝነበረ ዘይውዳእ ጎልጎል እንዳረኣኹ ከምታ ዝነበርናያ ክንወጽኣ ፈጺምካ እዩ ዘይሕሰብ ኢለ ንተስፋይ ተፈታተንክዎ። ኣማዕድየ ዮናስ ንንያት ኣውሪዱ ክርእያ ረኣኽዎ። እንታያ ኮይና ሰንቢደ። ንዓወት ኣብታ ዝነበርናያ ቀስ ገይረ ኮፍ ኣቢለ ማይ ክህቦ ጎየኹ። ኦሮማይ፣ ሜታ ማለት ኢለ ኣብራኸይ ምጉያይ ኣበየኒ። ኣብቲ ሓመድ እንዳተሸኸልኩ እንዳወጻኹ ኣብ ጥቕኡ ምስ በጻሕኹ ንያት ደሓን ነይራ። ማይ ከስትያ ደልዩ ከም ዘውረዳ ነጊሩኒ። ተምሪ ቁሩብ ተሪፍና ስለ ዝነበረ ኣብሊዕና ማይ ኣስቲናያ። ብርሂን ካባና ቁሩብ ፍንትት ኢሉ ኣብራኹን ኣእጋሩን ንሕድሕደን ሓላሊኹ ሓንቲ ኢዱ ኣብ ክሳዱ ደጊፉ ኮፍ ኢሉ ይጽበየና ነይሩ። ናይ ዓወትን ናይ ብርሂንን ተስፋ ምቑራጽ ጸሊና እዩ። ኣነ ናብ ዓወት ተመሊሰ ከምታ ዝጀመርክዋ ደጊፈ ኣምጻኽዎ። ዮናስ ዓርከይ ንንያት ተሸኪምዋ ዓቕሙ ክጓዓዝ ተቓለሰ። ብርሂን 50 ሜትሮ ኣቢሉ ይኸውን ቁሩብ ካባና ፍልይ ኢሉ ነይሩ። ንሕና እውን ቀስ እንዳበልና ቀሪብናዮ። ሽዑ ክንሪኦ ዘሰንበደና ክሳብ ሕጂ ካብ ዓይነይ ዘይፍለ ፍጻሜ እየ ተዓዚበ። ብርሂን እንዳረኣናዮ መሪር ኣውያት እንዳውጸ ነብሱን ድምጹን እንዳሃሰሰ ንታሕቲ ሃጠመ። ኩልና ብኣውያት ነቲ በረኻ ኣናዊጽናዮ። ሕሰብዎ እሞ ኣብ ቅድሜና ከመይ ዝበለ መንእሰይ ኣብ ሓመድ ተዋሒጡ። ኣብ ምንቲ ምንታይ እዚ ኩሉ ኢለ። እቲ ሽግር መጺና ድዩ ዋላስ ባዕልና ኢና ከይድናዮ? ዝተፈላለየ መልሲ ክንህብ ኢና። እቲ ሓቀኛ መልሲ ግን ኩልና እቶም ዝተፈተና ጥራይ ኢና ንፈልጦ። ዮናስ ዓርከይ ንንያት ሒዝዋ ደድሕሪኡ ስለ ዝነበረ ሰንከልከል ምስ በለ ከይንቀሳቐስ እሞ ከይጥሕል ፈሪሐ ኣብ ዘለኻዮ ጽናሕ በልክዎ። ዮኒ ሰንቢዱ ስለ ዝነበረ ኣይሰምዓንን። ናባይ ክምለስ ከሎ በጃኻ ኣብ ዘለኻዮ ጽናሕ ኢለ ለሚነዮ። ምስቲ ንንያት ተሰኪምዋ ዝነበረ ክብደቶም ንታሕቲ ከየስትኾም እዩ ስክፍታይ ነይሩ። እቲ ብርሂን ዝጠሓለሉን ኪንዩ ዝነበረ ምድረ በዳ ኩሉ ከምኡ እዩ ዝኸውን በልኩ። ናብ ካልእ ቦታ ደኣ ወሲዶምና ክኾኑ ኣለዎም እምበር ቀሪብኩም እንዳበልና እዚ ኩሉ ክንረክብ ኣይተጸበናዮን። ዮናስ ዓርከይ ናባይ ክምለስ ተበገሰ። ፈሪሐ እንዳጠመትክዎ ከለኹ ሓንቲ እግሩ ጠሊማቶ ብኣውያት ኣናወጸና። ኣነን ዓወትን እውን ኣብ ዘለናዮ ኮይንና ኣእወና። ክቡራት ሰማዕቲ፣ ሻሙናይ ክፋል ኣብዚ ትዛዘም። ታሽዓይን ናይ መወዳእታን ክፋል ዓርቢ ናይ ምሸት ክትቀርበልና እያ። ክሳብ ሽዕኡ ሰላም ዝመልኦ ቅነ ጸጽቡቑ ከስምዓና እንዳተመነኹ ክፍለየኩም። ውልዶ ኤሪትራ ረኻቢ መከራ፣ ህዝብኻ ጠፊኡ ኣብ ፈቖዶ ሳህራ። እንታይ ሞ ክትገብር?